Happy Mother's Day። ርሑስ ናይ ኣዴታት መዓልቲ። ሰላም ሰላም፣ ሎማዓንቲ ብዛዕባ ናይ መዓልቲ ኣዴታት ኢና መፂና። ትማሊ ቀዳመ ፖስት ክገብር ዝግባእኒ ግን ናይ መዓልቲ ኣዴታት ገይረ ፖስት ክገብር ስለ ዝደለኹ እዚ ሒዘ መፂአ ኣለኹ። እንቋዕ ደሓን መፃኹም ናብዚ ኤሪ ሳራ ቲቪ። ከመይ ቀኒኹም እብለኩም። እቶም ሓደሽቲ ዝኾንኩም ከዓ እንቋዕ ደሓን መፃኹም። እቶም ሓደሽቲ ዝኾንኩም ሰብስክራይብ ብምግባር ነዚ ንሕና ቻነል ክትከታተልዎ ትኽእሉ ኢኹም። ኣብ ሰሙን ሓንቲ ግዜ ቪድዮ ስለ ንሰድድ ሰብስክራይብ ምስ ገበርና ቀዳሞት ንዓኹም ይበፅሓኩም ማለት እዩ። ብምባል ናብዚ ሓድሽ ቻነልና እንቋዕ ደሓን መፃኹም። ንቐደም ንቐደም እዚ እውን ጨንወኩም ደሎ፣ ጨንወክን ደሎ። ጨንወክን ደሎ። ከመይ ዝበለ ቡን እዩ እዚ? ናይ መን ዓዲ? ናይ ብራዚል? ኮሎምቢያ። ኮሎምቢያ። ናይ ኮሎምቢያ ከመይ ዝበለት ቡን ተረኺባ ኣላ? ንቐደም። ኣሜን። ንቐደም። It's okay፣ ንኹል ገዛና። ኣብ ዓድና ከምዚ ቡን ክቕሎ ከሎ ምሽ ኩሉ ገዛውቲ ይጨኑ ነይሩ። እዞም ኩሎም ዓዲ ክጨንዎም እዩ ማለት እዩ። ጨንወክን ደሎ? ኩላትክን በታ ዝከኣለክን ቡን ሰቲኽን ድዩ ዋላ ማይ ሰቲኽን ድዩ ኣብ ገዛኽን ዝበለጸ መዓልቲ ጌርክን ኣብዕላ። ሓደ ሓደ እኮ ስራሕ ክትኮና ኢኽን፣ ግን በታ ዝከኣለክን ጽቡቅ ጌርክን ኣብዕላ። ምኽንያቱ መዓልቲ ኣዴታት ስለ ዝኾነ ኣደኻ ኣደ ምስ ኮንካ ስለ ትፈልጦ ናይ ኣደ ነገር። ስለዚ በታ ዝከኣለክን ተሓጒስክን ጽቡቅ ጌርክን ኣብዕላ። ናይ ሎማዓንቲ ጋሻ ሒዘልኩም መፅየ ዘለኹ ከዓ ደያ። ሰላም በልያ። ሰላም ሰላም፣ ሙሉኣት ኤርትራውያን ኣዴታት፣ ንኣሽቱ ኣዴታት፣ ኣዴታት ዝኾንክን ኣብ ውሽጥን ኣብ ወፃእን ዘለኹም ኤርትራውያን ኣዴታት፣ ርሑስ ናይ ኣዴታት መዓልቲ ክኾነልክን፣ ምስ ደቅኽን ምስ ደቂ ደቅኽን ክትውዕላ እምነየልክን። እሞ ርሑስ በዓል ኣዴታት መዓልቲ ይግበረልክን። ኣሜን። Happy Mother Day። ኣሜን። ርሑስ ናይ ኣዴታት መዓልቲ። ሎሚ ናይ ኣዴታት ተኣኪበን ምስ ደቀን ምስ ደቂ ደቀን ምስ ኣሕዋተን ዝሕልፋሉ መዓልቲ እዩ። ንኹም ከዓኒ ኣብዚ ዘለናዮ ጥዕና ሰላም። Happy Mother Day። ናብዚኣ ቀረብ። ርሑስ መዓልቲ ኣዴታት ነተን ዘለዋ፣ ነተን ብህይወት ዘየለዋ ምሳና ከም በዓል ኣባየ፣ ነተን ዘለዋ ነዊሕ ዕድመ፣ ነተን ዝሞታ መንግስተ ሰማይ የዋርሰልና፣ ነተን ኩለን ኣዴታት ኣብዛ ዓለም ዘለዋ ከዓ ሓይልን ዕድመን ይሃበና። ምኽንያቱ ከቢድ እዩ፣ ኣደ ምዃን ከቢድ እዩ። ግን ንኹላህና ዕድመን ጥዕናን ይሃበና። ነተን ዘለና፣ ነቶም ዝሞቱ ከዓ መንግስተ ሰማይ። ሕጂ እዛ ከዓ ኣብዚ ምስ መጻኹ ኣደይ ብህይወት የላን፣ እዛ ካልኣይቲ ኣደይ ብህይወት ኣላ። ኣብዚ ምስ መጻኹ ኣደ ዝረኸብኳ ከዓ ምሳይ ስለ ዘላ፣ ምስኣ ክነዕልል ኢና ድሓረይ ቡን እንዳሰተና፣ ሕራይ ዶ? ኣደሲ ከመይ ጌርኩም ብሰለስተ ቃላት ትገልጽዋ? ኣነስ ኣደ ከመይ ጌረ ምገለጽክዋ? ኣደስ እንታይ ምስ በልኩ? ብርሃን እያ። ከም ጸሓይ ብርሃን ትህበና ብርሃን እያ። ማሙቕ ንኹሉ ነገር ትኽእሎ። ዋላ እውን ንፉዓት ኣቦታት ኣለዉ፣ ግን ኣይከመደን። ኩሉ ነገር ስለ ትኽእል፣ ሜንታሊ፣ ፊዚካሊ፣ ዋላ ናይ ሓንጎል፣ ናይ ሓይልን ብኹሉ ከመደስ የለን። ኣይነው ኣቦታት ፕሮቫይድ ገብሩ፣ ገንዘብ ኣምጽኡ፣ ኩሉ ነገር ገብሩ፣ ግን ኣደስ ኩሉ እያ ትገብር ማለት እዩ። ኣደ ምስ ኮንካ እንዲኻ ትፈልጣ። ወሊድካ ፈትና ትብል ምርቓ ድያ ዋላ መርገም እያ? እንታይ ምስ በልኩም ኣብዚ ኮመንት ጸሓፉለይ። ወሊድካ ፈትና ወይ ወሊድኪ ፈትን እያ ትብልሲ ምረቓ ድያ መርገም? I think እንድሕር ጽቡቅ ጌርካ ወሊድካ ፈትና ምረቓ ትኸውን ማለት መስለኒ። እንድሕር ሕማቕ ጌርካ ከዓ ወሊድካ ፈትና ከዓ ከም መርገም ትኸውን ማለት እዩ። ኣይኮነን፣ መርገም ኣይኮነን። ንኽትፈልጦ እቲ ክንደይ ፃዕሪ ከም ዘለዎ፣ ወሊድካ ክተዕብሲ ፃዕሪ ከም ዘለዎ ንሱ ንምንጋር እዩ፣ ካልእ ኣይኮነን። እስኻትክን ከ እንታይ ከም ዝመስለክን ኣብዚ ኮመንት ፀሓፋለይ ሕራይ። ሽዑ ናይ ኩላህና ኣንቢብና ካልእ መዓልቲ ክንምለሰክን ኢና። ግን እዋ ዓባይ ዘረባ እያ። ወሊድካ ፍትናሲ ከይወለድካ ኩሉ ነገር ቀሊል ይመስለካ፣ ምስ ወለድካ ግን ብጣዕሚ እዩ ከቢድ። ኩሉ ነገር ኢኻ 24 ሰዓት ዕረፍቲ ዘይብሉ ስራሕ፣ ሓንጎልካን ነብስኻን፣ እዚ ኩሉ ጌርካ ከዓ ድሓር ነዲኻ ከዓ ማዕረ ማዕረ ትመላለስ። ምስ ወለድካ ኢኻ ትፈልጣ። ሕጂ ሲ ከምቲ ዝብልዎ ኣደ ወላዲት እያ፣ ኣደ ብርኽቲ እያ፣ ኣደ ጥዕምቲ እያ፣ ኣደ መብልዒት እያ፣ ኣደ መደቀሲት እያ፣ ኣደ ትምህር። ናይ ኣደ ክትገልፆስ መጨረሻ የብሉ። ስለምንታይ? ኣደ ዶክተር እያ፣ ኣደ ጠበቓ እያ። ሓቂ። ኣደ እንታይ ደሞ ክትብሎ ኢኻ? መምህር እያ። ቢኮዝ እሳ ዝመሃረትካ፣ ነቲ ዝመሃረትካ ርኢኻ ኢኻ ትዓቢ። ኣዴኻ ዝገበረቶ እቲ ፅቡቅ ክትገብር ከላ ንሱና እንዳረኣኻ ከዓ እስኻ ከዓ ልክዕ ከም ናታ ትቕፅል ማለት እዩ። ስለዚ ኣደ ኩሉ እያ። ኣደ መብልዒት፣ ኣደ መስተይት፣ ንጥሙይ ተብልዕ፣ ንድኻ ተብልዕ፣ ንቆልዓ ተብልዕ፣ ንእንስሳ ተብልዕ፣ ንመን እሞ ዘይተብልዕ ኣደ? ኣደሲ ኣካቢት ስድራ ቤት እያ ማለት እዩ። ማሞቕ እያ፣ ማሞቕ እያ። ማሞቕ እያ፣ ብርሃን እያ። ብርሃን። እዋ ኣቢላ ኣቢላ ኣብታ ናተይ እንድያ መፅያ ዘላ። ንስኽን ከዓ እንታይ ከም ዝመስለክን ኣብዚ ናተይ ኮመንት ፀሓፋለይ ፕሊዝ፣ ከንብቦ ስለ ዝደሊ ሕራይ። ሕጂ ብሓንሳእ ኮይና ቡን ክንሰቲ ኢና። ክንደይ ሽኮር ሓደ ማሚ? ታንክ ዩ ማሚ። ንቐደም ንቐደም። እዛ ፀሓይ ትመፅእ ትኸይድ ኣላ። ደሓን እንኳዕ ብርሃን ገበረልና ምሽ። ኩለን ቀድሐን። ነደይ ቀደም ቡን ከስትያ ከለኹ፣ ሕጂ ከምዚ ሕጂ ሰበይቲ ኮይነ ቡን ከየፍላሕኩሲ ብጣዕሚ ቡን ምፍላሕ ድጸልእ ነይረ። ኣወል ክሰትያ ከላ እዚኣ ሂበያ፣ እታ ካልኣይቲ ተሰኽቲታ ኣላ። መዓስ እየ ዝውድእ እየ ድብል ነይረ። ሕጂ ኣደ ምስ ኮንካ ከይፈተኻ ኮፍ ኢልካ ትፈፍልሕ። ንሕና ከምዚ ጌርና ናይ መዓልቲ ኣዴታት ኣውዒልና ኣለና። ኣይ ሆፕ ንስኻትክን ከኣ ኣብ ገገዛኽን ከምቲ ትደልይኦ ጌርክን ጽቡቕ ክተውዕልኦ ተስፋ ገብር። ሕጂ ብናይ መዓልቲ ኣዴታት ኣብዚኣ ዝተዋሃብክወን ህያብ ኣለዋ። ኣገን ካብ ባባ፣ ካብ በዓል ቤተይን ካብ ዘን ንኣሽቱ ደቀይን ማለት እዩ። እዚኣ እኮ ሴራ ጀሚራታ ነይራ እያ። እዚኣ እንሀለት ናይ ማልብሪ ቦርሳ። I like it. ዋው። ንመዓልቲ ዝኸውን መዓልቲ መዓልቲ ወይ ትወፅእ ኣለኻ ትገብራ። ናይ ማልብሪ ቦርሳ። የቐንየልና። የቐንየልና ባባ። እዚኣ እንሀለት። የቐንየለይ። እዚኣ ኸዓ ካልኣይቲ እንሀለት። ኣብዚኣ እንሀለት ረኣያ። ሌዘር ጃኬት። ኦ፣ የቐንየልና። ጽብቕቲ። ሕጂ እታ ክብለክን ኢለ። ህያብ ዝህብ እንድሕር ተረኺቡ ጽቡቕ። ህያብ እንድሕር ድህብ ደይ ተረኺቡ ኸዓ ኣዴታት ስለ ዝኾንክን ባዕልኽን ንነብስኽን ህያብ ሃባ። በታ ትከኣለካ፣ እታ ትፈትዋ ነገር ኣብታ መዓልቲ ኣዴታት ክትከውን ከላ ንነብስኽን ሃባ። ምኽንያቱ ኩሉ ሻዕ ኢና ከም ኣደስ፣ ኩሉ ሻዕ ኢና ንሰርሕ። ግን እታ መዓልቲ ኣዴታት ክትከውን ከላ ኸዓ ኩሉ ሻዕ ብዛዕባ ቆልዑት ጥራሕ ኣይኮነን። እታ መዓልቲ ኣዴታት ክትከውን ከላ ኸዓ ብዛዕባ ነብስና ክኸውን ኣለዎ ይብለክን ኣሕዋተይ። ካልኣይቲ ኸዓ ኣባይ ቅድሚ ምሟታስ ሓንቲ ነገር ተላብያትኒ። ካብተን ለበዋታት ዝነበረት ሓንቲ ዝነበረትሲ፣ "ንሓማትክስ ኣኽብርያ" ኢላትኒ። ኣነ ኸዓ ኢለ፣ እዝስ ገና ትንፋሳስ እንዳተስአት፣ you know፣ እንዳቋረጸት እያ ትዛረብ ነይራ። "ንሓማትክስ ኣኽብርያ።" ኣነ ኸዓ ኢለ፣ "ስለምንታይ? እንዳሞተት ከላስ ስለምንታይ ናብ ሓማት ነጢራ ትዛረብ ዘላ?" ኢለ። ሳራ ጓለይ ኢላትኒ፣ ሓማት ወዳ ስለ ዝሃበት ወይ ውላዳ ስለ ዝሃበት ዘይኮነሲ፣ ኣደ ስለ ዝኾነት፣ ኣደ ክብርቲ እያ እሞ፣ ንሓማትኪ ከምታ ንዓይ ትገብርለይ፣ ከምታ ነደይ ክትገብርላ ትደሊሲ፣ ከምኣ ጌርኪ ረኣያ፣ ከምኣ ጌርኪ ኣኽብርያ፣ ኣፍቅርያ ኢላትኒ። ኣነ ኸዓ ሕጂ ክሓስቦ ከለኹ ይርድኣኒ። እሞ ንሳ ከምኡ ክትብል ከ ጥዕይቲ ሓማት ድያ ነይራታ መስለክን? ሓንቲ ቅንፍዝ ዝኾነት ሓማት እያ ነይራታ። ግን እቲ ንሳ ጽቡቕ ተመነየቶ ንነብሳ ንዓና ኮይኑ ማለት እዩ። ሕጂ ንስኻትክን ከ ኣሕዋተይ ንሓማትክን ኣኽብራ ክብለክን ኢለ። ከምታ ነዴኽን ትፈትዋኣ ከምኣ ፍተዋኣ። ኣይ ነው ሓያላት ሓማታት ኣለዋ፣ ግን በታ ትከኣለክን ፍተወን። ጽባሕ ንግሆ ንሕና ሓማት ስለ ንኸውን ከይከብደና ኢለ። ኣደይ ሕጂ ብዝደወለቶ ሓማትኪ ከመይ ኣላ ትብለኒ። ኣንቲ ኣደይ ንዓኺ እኮ ደዊለልኪ ንኤርትራ ክድውል ከለኹ ማለት እዩ። ንዓኺ እየ ደዊለልኪ፣ ምሳኺ ክዛረብ እምበር ናይ ሓማት ደሓን እያ፣ ደሓን እያ ምሽ ብላ። ኖ፣ ንሓማትኪ ጽቡቕ ጌርኪ ረኣያ፣ ጽቡቕ ጌርኪ፣ ምኽንያቱ ኣደ ስለ ዝኾነት ትብለኒ። ሕጂ ግን እቲ ኣደ ምዃን ካብታ ቀዳመይቲ ጓለይ ኣብታ ካልኣይቲ ጓለይ እንዳተረድኣኒ ስለ ዝመጸ፣ ሕጂ ንስኻትክን ከኣ ንሓማትክን ኣኽብራ፣ ፍተዋ ክብለክን ኢለ እየ። ኣሕዋተይ ናይ ሎማዓንቲ ኣብዚ ወዲእና ኣለና። ካልእ መዓልቲ ብኻልእ ቪድዮ ክሳዕ ንመጽእ ጽቡቕ ቅነ። በዚ ናህና መደብ ተተባብዑና ዘለኹም ላይክ እንዳገበርክን ሼር እንዳገበርክን ወይ ሰብስክራይብ እንዳገበርክን ተተባብዓና ዘለኹም ብጣዕሚ እየ ዘመስግነክን። ብዝተረፈ ኣብ ቀጻሊ ኣብ ካልእ ቪድዮ የራኽበና። Happy Mother's Day, enjoy your day. ርሑስ ናይ ኣዴታት መዓልቲ ብለክን። ቻው ቻው ቻው።